Touch. Eri One Touch. ሰላም ሰላም፣ ከመይ ኣለኹም ዝኸበርኩም ተዓዘብቲ መደብ ፉርቲ ሾው ኣብ ኤሪ ዋን ታች ኢንተርቴይንመንት? ከመይ ቀኒኹም? ቀጻሊ ብትህቡና ሃናጺ ርእይቶን ነቐፌታን ወትሩ ንቕበል ኢና። ኣብ ቀጻሊ እውን ትህቡና ሃናጺ ርእይቶኹምን ነቐፌታኹምን ኣይፈለየና። እምበኣርከስ ኣብ መደብ ፉርቲ ሾው ኣብ ዝሓለፈ መደባትና ብኻልእ መደብ ተራኺብና ነይርና። ንሎሚ ድማ ምሳኹም ንኽጸንሕ ሓደ መደብ ሒዘልኩም ቀሪበ ኣለኹ። እዚ መደብ እዚ ህየሳ ቪድዮ ክሊፕ እዩ። መብዛሕትኡ ግዜ ሓንቲ ደርፊ ናብ ተዓዘብቲ ምስ ተዘርግሐት ነናትና ሓሳባት ንህብ ኢና ኣብታ ደርፊ። ኣብዚ ጉድለት ኣለዋ፣ እዚ ጽባቐ ኣለዋ፣ ጽብቕቲ እያ፣ ክፍእቲ እያ እንዳበልና ነናትና ሓሳባት ንህብ ኢና ኣብታ ደርፊ። በቲ ናይቲ ዓውዲ ሰብ ሞያ ነቲ ዝቐረበ ቪድዮ ክሊፕ ነናቱ ጽባቐን ጉድለትን ምስ ተነገርካ ድማ ኣብቲ ዝጸናሕካ ሓሳባት ዝያዳ ትመሃር ማለት እዩ። ስለዚ ንሎሚ ቀሪብናያ ዘለና ቪድዮ ክሊፕ ኣብ ቀረባ ግዜ ኣብ ማዶት ኢንተርቴይንመንት ዝተዘርግሐት ናይ ድምፃዊ ሰዓረ ወልደሚካኤል ኣለኺ ዶ ትብል ጣዕሚ ዜማ እያ። ናይዛ ስራሕ ዳይሬክተር DR ስዊት ጄይ፣ ግጥሚ ገብረሂወት ፀሃየ፣ ከምኡውን ዜማ ኤርሚያስ ክፍለዝጊ ዝተሰርሐት ቪድዮ ክሊፕ እያ። ኣብዛ ስራሕ እዚኣ ዘሎ ናታ ጽባቐን ጉድለትን ሓፈሻዊ ኣብታ ስራሕ ኣትዮም ሃየስትና ናቶም ሓሳባት ክህቡና እዮም። ስለዚ ተዓዘብትና እውን ኣብዚ ዝቐርብ ቪድዮ ክሊፕ ህየሳ ተሳተፍቲ ኮንኩም ክትከታተሉና ብኽብሪ ንዕድም። ብሩኽ ምክትታል ይግበረልኩም። እንታይ ክብል ገሪሙኒ ተሓዚሉኒ ትዝታ፣ ለይቲ ቀትሪ ዘየዕርፍ ስርሐይ ኮይኑ ሃንቀውታ። መሪርኒ ሎምስ መሪርኒ በሊ፣ ኣለኹ ባበሊ። ኣለኺ ዶ፣ ኣለኺ ዶ ብህይወት፣ ክሳብ መዓስ እየ ብንብዓት ሕራይ ሃየስትና፣ እንቋዕ ብደሓን መጻኹም። ከምቲ ኣቐድም ኣቢልና ዝተዘራረብናዮ፣ ናይ ሎሚ ንህየሳ ቀሪብናያ ዘለና ቪድዮ ክሊፕ ናይ ድምፃዊ ሰዓረ ወልደሚካኤል ኣለኺ ዶ ትብል ጣዕሚ ዜማ እያ። ንስኹም በቲ ምድላዋትኩም ዘለኩም ጽባቐ ናታን ጉድለትን ክትነግሩ ድልዋት ኮንኩም ብምምጻእኩም ደጊመ ኣመስግነኩም ፈቱ። የቐንየልና። እሞ ካብ መእተዊ ክኾነና ነቲ መደብ ብግጥምን ዜማን ናይዛ ስራሕ ክንጅምር ኢና። ግጥሚ ከመይ ኣሎ? ዋሕዙ ካብ ሓደ ኣዝማች ናብ ሓደ ኣዝማች ወይ እውን ካብ ሓደ ማይ ቤት ናብ ሓደ ማይ ቤት ስጥመቱ ከመይ ኣሎ? በዚኣ ንጅምር እሞ ከምኡ እንዳበልና ንቅጽል። ጅምር። ኦኬ፣ ኣለኺ ዶ ትብል ግጥሚ ወይ ደርፊ እያ ብሰዓረ ቀሪባትልና ደላ። ጥዕምቲ ደርፊ እያ፣ ጽብቕቲ ደርፊ እያ። ብሓፈሻ እቲ ዋሕዚ ናይቲ ሓሳባት ምስ ገጣሚ ክትሪኦ ከለኻ ከዓ ቁሩብ ኣብቲ ስጥመቱ ወይ ኣወራርዳ ናይቲ ሓሳባት ቁሩብ ድኽመት ዘለዎ ኮይኑ ተሰሚዕኒ ብሓፈሻ ክሪኦ ከለኹ ማለት እዩ። ብወገነይ ክርእየን ዝደለኹ ነጥብታት ገለ ኣብተን መጀመርታ ማይ ቤት ዘለዋ ነጥቢ እየን። ሕጂ ንኣብነት ንበሎ፣ ኣለኺ ዶ ኢሉ ጀሚሩ፣ ጠሊምክኒ እናበለ ክነሱ፣ and again ድማኒ ብምንታይ ከም ዝኸደት ከዓ ወይ ድማ ንክትምለሶ ዝፅበያ ዘሎ ዓይነት ኣቀራርባ እዩ ርእየሉ ዘለኹ። ጠሊማቶ ኸይዳ ክነሳ ከዓ እቲ ደራፋዊ ወይ ድምፃዊ ክትመፅኦ ዝልምና ዘሎ ብፅምዋ ከም ዝተበልዐ ዝሓታ ከም ዘሎን እዩ ማለት። ሕጂ መጀመርታ ኣብታ ዝረኣኹዋ ከም ጉድለት ኮይና ተሰምዐትና ከማን ንሳ እያ ማለት እዩ። ጠሊማቶ እንድሕር ከይዳ ንጥልመቱ፣ ንጥልመታ ዝገልፅ ሓሳባት ክርኢ እየ ዝፅበ ነይረ። ኣብቲ መጀመርታ ማይ ቤት ጠሊማ ከይዳ ስለ ዝበለ ማለት እዩ። ኣብ ዋሕዚ ናይቲ ግጥሚ ግን ክትመፅኦ፣ ደሃያ ከም ጠፍኦ፣ ኣብ ልዕሊ መሬት ድያ ዘላ ወይ ኣብ ትሕቲ መሬት ድያ ዘላ ወይ ትሕቲ ፀሓይ ድያ ዘላ ርግፀኛ ከም ዘይኮነ እንዳኾነ እንዳበለ ይገልፅ ማለት እዩ። ሕጂ እታ ደርፊ ብሓፈሻ ኣብቲ ዋሕዚ ናይቲ ግጥሚ እንዳዓበየ ክኸይድ ዝፅበዮ ዝነበርኩ ዛንታ ብዙሕ ክዓቢ ገለ ኣይረኣኹን ማለት እዩ። ብኣንፃሩ ኮምፕሊኬሽንስ ፈጢሩ ንዓይ ማለት እዩ። ክሪኦ ከለኹ ዳርጋ ነታ መጀመርታ ማይ ቤት ሰሚሩ እንዳዓበየ ክኸይድ ዝፅበዮ ዝነበርኩ፣ ኣብ መወዳእታ ከዓ ኣንግሉ እንዳቐየረ ዝኸደ ዝረኣኹሉ ኣንፈት ከዓ ኣሎ ማለት እዩ። ምናልባት ብክሪቲክስ ደኣ ጀሚርና ከይንኸውን እምበር፣ ብሓፈሻ ግን ብዓይኒ ዜማ ተሪእናዮ፣ ናብ ዜማ ከይከድካ፣ ኣነ ኣብቲ ግጥሚ ተመሳሳሊ ርእይቶ and ቁሩብ ድርቕ ድብል ርእይቶ እዩ ዘለኒ። ሊሪክ ሕደማ ኩላትና ከም ንፈልጦ ሓደ ስትራክቸር ኣለዎ፣ ቅርጽታት ኣለዎ፣ መለክዒታት ኣለዎ። ስቕ ኢልካ ኣይኮንካን ትሕንጥጠሉ። ሕጂ እቲ ቀዳማይ ማይ ቤት ናይ ዝኾነ ደርፊ ኣዝማች ኢልና ንጽውዖ፣ ነቲ ብምሉኡ ሓሳባት ናይቲ ደርፊ ድጸውር እዩ። እቲ ድስዕብ ማይ ቤታት ነቲ ናይ ኣዝማች፣ ነቲ ቀዳማይ ገዛ ወይ ቀዳማይ ማይ ቤት ናይቲ ግጥሚ ፎሎ ኣፕ ድስዕብ፣ ደግፍሕ፣ ዝትንትን ገለ እዩ። ሕጂ ኣብዛ ስራሕ እዚኣ ግን ከምኡ ኣይኮነን። ብልክዕ ክዛረብ ተኾይነ ማለት እዩ። ኣብቲ ኣዝማች ናይቲ ደርፊ ልቡ ምስ ሕማሙ ሙሉእ ብሙሉእ ከም ዝተጠልመ እዩ ዝገልጽ። እዛ ኣርባዕተ ነጥቢ ገይሩ ዓጺዎ እዩ እቲ ቀዳማይ ማይ ቤቱ። ሕጂ እቲ ድስዕብ ማይ ቤታት ብኸመይ እዩ ተጠሊሙ? መን እዩ ጠሊማቶ? ኦብቪየስ ገለ እታ ጓል ናይ ጓል ጾታ ገለ ስለ ዘለዎ ገለ ፍሉጥ እዩ። ንዕኡ ብጥበባዊ ኣገላልጻ ክትንትኖ፣ ክገልጾ፣ ከስፍሖ ገለ እዩ ክፍትን ወይ ክገብሮ ግድን ዘለዎ ነገር እዚ እዩ። እዚ ግን እቲ ሱር ሓሳብ ረሲዑ ከምቲ ሳሚ ክብሎ ዝጸንሐ ካሊእ ናብ ካሊእ ሽፍት ገይሩ። ብዛዕባ ሓንቲ ህላውነታ ዝተስኣነት ተፈቃሪት ኣለኹ ዶ እናበለ ህላውነታ ክሓትት ብድሕሪኣ ከም ዘይጠዓሞን ክገልጽ ገለ እዩ ዝፍትን። ኦፍ ኮርስ ገሬ ኣዝዩ ንፉዕ ገጣማይ። ኣብዛ ግጥሚ እዚኣ ግን ነዚ ሓሳብ ዝበቅዕ ግጥሚ ኣነ ኣይረኽብኩሉን ማለት እዩ። ካሊእ ከምቲ ክብሎ ዝጸናሕኩ ኣዝማች ናይ ደርፊ ንብምሉእ ሓሳባት ትጸውር ተረዳዲእና ኢና። በዚ ተተረዳዲእና ሕጂ እቲ ዝሰዓበ ነገራት ክንሪኦ ማለት እዩ። ጥልመት ማለት ኣብቲ ኣዝማች ዘላ ሓንቲ ወርድ ከምዚ ልበይ ገለ ምስ ሕማሙ ብኣኺ ተጠሊሙ፣ እዚኣ ከም መበገሲ ሒዝናያ እሞ ንኺድ። ጥልመት ማለት ጥልመት እዩ። ወላ ሓንቲ ነገር ከምዚ ኣብዚ ኮምፕሮማይዝ ኣይንገብርን። ጠሊምካ ተኾይኑ ሰብ ጠሊምካ እዩ። ከመይ እዩ ገለ እሱ ጸገም የብሉን። ሕጂ ገጣሚ ግን ነዚ ዘልዐሎ ሓሳብ ደሓር ረሲዕዎ እዩ። ቶታሊ ደፊኒትሊ ረሲዑ ናብ ካሊእ ሕቶ እዩ ድኣቱ። እውይ እውይ ጽብቕተይ ኣይፋልክን፣ ኣለኹ ዶ ኣብ ፍቕርን ኣብ ቃልክን? ጠሊማትኒ እዩ ድብል። ኣብ ቃላን ኣብ ፍቕራን ስለ ደየላ እያ ጠሊማቶ። ንምንታይ እዚ ሕቶ ይለዓል ሕጂ? ኣብዚ ፍጹም ወላ እንታይ ይብል ነይሩ እቲ ገጣሚ፣ ጠቕሊሉ ደፊኒትሊ ረሲዑ እዩ ናብ ካሊእ ኣለኹ ዶ ወይ ኣብ ቃልኪ ኣብ ፍቕርኺ ኣለኺ ዲኺ ገለ እዩ ዝብል። ተወሳኺ ከማን ኣብኣ ጆኒ ቀዳመይቲ ማይ ቤትካ ክርእያ ከለኹስ እንታይ እዩ ልበይ ምስ ሕማሙ ጠሊምክኒ ከይድኪ ገለ እዩ ድብል ምሽ። ሕጅስ ልበይ ምስ ሕማሙ፣ ምስ ሕማሙስ ጠሊምክኒ ከይድኪ ምባሉ ዋላ ንሕና ሓደ ብላይንድ ዝኾነ ነገር ኣጀሚሩ እዩ ክስታይ ገይርዎ ዘሎ ማለት ተረዲእካኒ። ልበይ ጠሊምክዮስ ምስ ሕማሙ ገለ ሕጂ ዋላ ነቲ ሕማም ዝነበሮ ከማን ብድሕሪኡ ከምዚ ከለኹ ከምዚ ኮይነ ነይረ ዝብል ሓሳባት እውን ስዒቡ ኣይተገልጸን ማለት እዩ። ዋላ ነታ ምስ ሕማሙ ትብል ዘላ ፓርት ጠሊምክዮ ንምንታይ ኣምጺዋ ኣብታ ግጥምስ ኣብታ ማይ ቤት እያ ወይ ኣብታ ነግሕት እያስ ኣይትርዳእካን እያ ማለት እዩ። ልበይ ምስ ሕማሙ ጠሊምክዮ ኬድኪ ገለ ምናልባት ምስታ ሙ ክትሰኻኹዓሉ ደልዩ ከይከውን ዝብል ግምት ከኣ ኣለኒ ማለት እዩ። ተወሳኺ ክትሪኦ ከለኻ። ኣብዚኣ ቁሩብ እቲ ምስ ሕማሙ ኣበሃህልኡ ከምዚ እታ ጓል ቅድሚኡ እውን ገለ ሽግር ነይርዋ እዩ። እሱ ከምዚ ገለስ ንልቡ ገለስ ትጎድኦ ነይራ እያ። ሕጂ እዚ ሕማም እዚ ከለኒ ኢኺ ጠሊምክኒ፣ ኣብዚ ገለ ብዙሕ ሽግር ዘለዎ ኣይኮነን። ንዓይ ኮይኑ ዝስምዐኒ ማለት እዩ። እቲ ሕቶ ግን ፍጹም ክለዓል የብሉን። ኣለኹ ዶ ኣብ ፍቕርን ኣብ ቃልክን? ሃው ካም ከምኡ ክብላ ክእል? ጠሊማቶ ድኸደት ትፈልጥ ኢኻ። የላን። እዛ ሰብ እዚኣ ኣብ ቃላ የላ፣ ፍቕራ የላ። እንዳስዋይ ጠሊማትኒ ኢሉ ኣብ ቀዳመይቲ ማይ ቤቱ ነጊርና። ሕጂ ዳስዋይ ከም ዝተኣሽሙ ገይረ እያ። ዝኾነ ማንም ጀማሪ ገጣሚ ክጋገየ ዘይክእል ጌጋ ኣካል ድበሃል ኣሎ ብግጥሚ፣ እቲ ቦዲ ድበሃል ማለት እዩ። ኣብዚ ብልክዕ እቲ ኣካል ኣካሉ ተሰይሩ ኣሎ ኣብዛ ግጥሚ። ክጅምር ከሎ እዚ ግጥሚ ልበይ፣ እዚ ልበይ ንሓዞ፣ እቲ ጾታ ናይ ልቡ እዚ ተባዕታዊ ቶን ወይ ደሃይ ዘለዎ ብምባል ንልቡ ተባዕታዊ ጾታ እዩ ሂቦ። ጸኒሑ ግን በዚ ሕደማ ጀሚሩ ኣብ ካልኣይ ማይ ቤት ናይዛ ግጥሚ ግን እዛ ልበይ ፈጺሙ ኣይጠዓማን። ንልቡ ኸኣ ተመሊሱ ካሊእ ጾታ። ሕጂ ንልቢ እዚ ልበይ ክትብሎ ትኽእል ኢኻ፣ እዛ ልበይ ክትብል ትኽእል ኢኻ፣ እሱ ኣይኮነን እቲ ሽግር። ግን በቲ ድጀመርካዮ ኢኻ ክትውድኦ ዘለካ። እዚ ልበይ ኢልካ ተጀሚርካ ብእዚ ኢኻ ትሕዛ። እዛ ልበይ ኢልካ ተጀሚርካ ኸኣ በዛ እዛ ልበይ ኢልካ ኢኻ ትሕዛ። ሕጂ ኣብዚ እቲ ኣካል ዝበሃል ቶታሊ ኣብዛ ግጥሚ ኣብ ክልተ ማይ ቤት እዩ ከማን ርሑቕ ከይከደ እዩ ሰይርዎ። ሕጂ ኣቓልብኡ I don't know እንታይ ኮይኑ ከምዚኣ ገይርዋ ግን ንጹር እዩ። ምስታ ኣይጠዓማን ትብል ዘላ ነቲ ናዕታ ወይ ነቲ ታሽሙ ንኽሃርመሉ ኢሉ እዩ። እታ ግጥሚ ከም ኣበሃህላ ጽብቕቲ እያ፣ ደስ ኢላቶ ክትከውን ትኽእል እያ። ግን ንልቡ እንታይ ዓይነት ጸወታ ከም ድሃቦ ኣብቲ ቀዳማይ ማይ ቤት ረሲዑ፣ ኣብታ ካልኣይቲ ማይ ቤት እንታይ ድብል ዘሎ? ተስእ በሊ ተላዓሊ ብየማን፣ እዛ ልበይሲ ፈጺሙ ኣይጠዓማን። ሕጂ እቲ ብየማን ኣይጠዓማን ገለ ንኽሃርመሉ ኢሉ እዩ። ወላ እታ ኣይጠዓማንስ ከምዚ ናይ ኣንስታዊ ጾታ ዘለዋ እያ። ኣብ ቀዳማይ ቤት ግን እንታይ ኢሉ ኢልና ኢና? ልበይ እዚ ልበይ፣ ልበይ እውይ ልበይ፣ እዚ ልበይ ተልካ ዋንስ ሓደ ጾታ ሂብካ ኢኻ ንልብኻ፣ ብኡ እዩ ክቕጽል ነይሩ። ኣብዚ ገሬ ኣብዚኣ ከማን ተመሳሳሊ ንዓይ ከምኡ ዝረኸብኳ ኢለ ዝሓስባ እንታይ እያ ነይራ? ኣለኺ ዶ ኣለኺ ዶ ብህይወት፣ ክሳብ መዓስ እየ ብንብዓት ክጻወት ዝብል ማለት እዩ። ሕጂ እንተሪእናዮ ኣብኡ ኣለኺ ዶ ኣለኺ ዶ ብህይወት ክሳብ መዓስ እየ ብንብዓት ትጻወት ዲኻ ክትብል ዘለካ፣ ዋላስ ኣለኺ ዶ ክሳብ መዓስ እየ ምስ ንብዓት ክጻወት ኢኻ ትብል ማለት እዩ። ሕጂ እንድሕር ርኢኻያ ብንብዓት ክጻወት ኢልካ ትላገጽ ኢኻ ዘለኻ ማለት እዩ። ማለት ብንብዓትሲ ተሽካዕለሉ ከም ዘለኻ ወይ ንንብዓት ኣንደር ኮንትሮል ናትካ ወይ ትሕቲ ቁጽጽርካ ከም ዘሎ እዩ ድመስል ማለት እዩ። ኣለኹ ዶ ብንብዓት ክሳብ መዓዝ እየ ምስ ንብዓት ክጻወት ኢልካ ግን እስኻ ኣካል ናይቲ ንብዓት ኮንካ ኣለኻ፣ ምስኡ ኸዓ ትዛረብ ከም ዘለኻ ዘስምዕ ነገራት ኣብቲ ግጥሚ ካብ ዝረኸብኩ ሓደ ሓደ ክግበር ኣይክእልን እዩ ኢልካ ትሓስቦ ከምዚ ዝበሎ ገሬ ምስቲ ንፉዕ ገጣማይ ምዃኑ ሲ ከምዚ ሓደ ሓደ ነገራት ረኺበ ኣለኹ ማለት እዩ። ካሊእ ሓንቲ ነግሒ ከንብበልኩም እየ። ንዒ በሊ ንዕሞ ክሳብ መዓዝ ደኣ በይነይ ዝሓሞ ዝብል ኣብቲ ድርብ ኣላ ሓንቲ ግጥሚ፣ ሓንቲ መታሽም ማይ ቤት። እዚ ብመሰረቱ ኣብቲ ብመሰረቱ ተረስዐ ሓሳብ ናይታ ግጥሚ ረሲዕና ማለት እዩ። እቲ ኣዝማች እንታይ ዝብል፣ እቲ ድስዓበ ማይ ቤታት ወይ ገዛታት እንታይ ይብል ገለ ቁሩብ ርኢና ኢና፣ ዋላ ዲቴይልስ ኣቲና ብዙሕ ኣይነብሎን፣ ከምኡ ዝኸውን ተኣሽሙ ገለ ኣይገበርና። ተረሲዑ እዩ እቲ ሓሳብ ኣዝማችን እቲ ድስዓበን ተረሲዑ እዩ። ንዕኡ ረሲዕና ክንዛረብ ተፈቲና ግን ኣለኹ ዶ ብህይወት እናበልካ ክትምሕፀና ዝፀናሕካ ሰብ ህላውነታ ከየረጋገፅካ ንዒ በሊ እሞ ከም ዘላ እውን ኣይፈልጥን እዩ እኮ። ኣበይ ኣላ? ትሕቲ ፀሓይ ድያ? ልዕሊ ፀሓይ? ኣበይ ኣላ? ብርግፅ ኣይፈልጥን እዩ ዝገጣሚ። ካበይ እያ ክትመፆ? ንዒ ወይ ንዓ ትብሎ ሰብ እኮ ህላውነቱ ደሃዩ ኣበይ ከም ዘሎ ትፈልጥ ኤንድ ምሳኻ ኮሚኒኬሽን ዘለዎ ነዚ ኢኻ ንዒ ትብሎ። ሕጂ ገሬ ኣብዚ ቁሩብ ተኣሽሙ ኮይኑ ንዒ በሊ እሞ ንዒ በሊ ንዕሞ ክሳብ መዓዝ ደኣ እሞ በይነይ ክሓሞ ክትብላ ዝከኣል ኣይኮነን። ብህይወት ከም ዘላ እውን ኣይትፈልጥን ኢኻ። እምበርከ ኣለኹ ዶ እዩ ወላ ብሓፈሻ እታ ርእስታ። ተወሳኺ እውን ህላውነት ኣይፈልጥን እዩ። ትሕቲ ፀሓይ ድያ ልዕሊ ፀሓይ ከም ዘላ ኣይፈልጥን እዩ። ኣለኹ ዝብል ደሃይ ክትሰምዕ ኣለካ ወይ ኣሰር ናይታ ህላውነታ ከም ዘይብልካ ክትግዕር ዝወዓልካ ማለተይ እንታይ ኮይነ እየ ከምዚ ዝብል ዘለኹ? እንተለኺ ትሕቲ ፀሓይ እንተለኺ ልዕሊ ዝሓመድ ዝብል ነግሕታት ብተደጋጋሚ ኣብቲ ግጥሚ ስለ ዝደጋገም እየ ከምኡ ዝብል ዘለኹ። ክሳብ ደሃያን ህላውነታን ዘይፈለጥካ ኣብዚ ኣለኹ ዝብል መልሲ ከይሰማዕካ ንዒ ክትብላ ምኽንያታዊ ኮይኑ ንዓይ ኣይስምዐንን። ካሊእ ኣብዚ ኣብ ግጥሚ ቃላት ኣዝዮም ወሰንቲ እዮም። ብዓንዲ ርእሱ እውን ግጥሚ ብቃላት እዩ ዝህነፅ። ሕጂ ኣብዚኣ ሓንቲ ናይ ሄኖክ ተስፋ ብሩኽ ኣላ፣ ሓንቲ ሒደት ብዛዕባ ስነ ግጥሚ ትግርኛ ትብል፣ ኣይተሓትመትን ኦፍኮርስ እታ መፅሓፍ። ንእሽተይ ክልተ መስመር ገለ ከንብበልኩም ብዛዕባ ግጥምን ቃላትን እንታይ ምዃኖም ማለት እዩ። ኣብ ግጥሚ ይብል ኣብቲ መፅሓፍ ማለት እዩ። ኣብ ግጥሚ ቃላት ንሓድሕዶም ብቕደም ተኸተል ክቕመጡ ከለዉ ክልተ ኣገባብ መስርዕ ቃላት ኣለዉ፣ ምሕራይን ምውሳብን። ምሕራይ ብመዳርግቲ፣ መማስልቲ፣ መጻርርቲ፣ መለሳ ቃላት ወዘተ ክካየድ ከሎ፣ ምውሳብ ከኣ ኣብ ጉርብትና ቃላት ተመርኪሱ መስርዕ ቃላት ይሃንጽ ይብል ኣብቲ መጽሓፍ ማለት እዩ። ግጥሚ ብዓንደ ርእሱ ከምዚ ቅርጥው እዩ። ዳትስ ዋይ ሕልፊ ኩሎም ስነ ጥበብ ተባሂሉ ኣብ ላዕሊ ገለ ዝጥቀስ ኣዝዩ ቅርጥው እዩ። ብመሰረቱ ውሑድ ቃላት ኢኻ ትጥቀም። ኣብቲ ውሑድ ቃላት ብቃላት እውን ዝኾነ ቃል ስቕ ኢልካ ኣይትሰኩዖን ኢኻ። ኣብ መወዳእታ ከምዚ ሽሕ እኳ እዛ ኣለኺ ዶ ትብል ግጥሚ እዚ ዓይነት ሽግራት ይሃልዋ፣ ከምቲ ኩሉ ግዜ ካብ ገሬ ንጽበዮ ቃጥያ ናይ ኣባህላታት ኣለዎ፣ ኬፍ ኣለዎ ኣባህላታት። ኤቭሪ ታይም ናይ ገሬ ክሬዲት ተሪኢኻ ኣነ ድጽበዮ ነገራት ኣለኒ። እንታይ ክብል ገለ ምሻ ኣሎ፣ ከመይ ገይሩ ብሎ ኬፍ ድባኒ ኣብ ኩሉ ስርሑ ከዓ ከምአን ይጽበየሉ እየ፣ ይረኽበሉ እየ ከዓ እተን ትጽቢተይ ገለ ኩሉ ግዜ ድህበኒ ኮይኑ እዩ ድስምዐኒ። ሒዝኪ ተኾንኪ ካሊእ ሰብ ኣነ ምስ ሞተ እየ ክዋሰብ፣ ምስ ሞተ እየ ክዋሰብ። ከምዚ ክመውት እየ፣ ኣነ ክመውት እየ ክብል ደልዩ እኮ። ግን ነዚ ባህላ ከመይ ገይሩ ገለ ብሎ ኣሎ ገሬ በቃ። ከም ምሽ ኣሎ ነቲ ሞትስ በቃ ክዋሰቦ እየ ገለ ዓይነት ምሽ፣ ገለ ዓይነት ኣባህላ እዩ። ኩሉ ግዜ ከዓ ካብ ገሬ ድጽበየን ነገራት ኣለዋ። ከምዚ ዘና ባህላስ ክኽእለን ከዓ መዓት እዩ ገሬ። ከምዚ I don't know፣ ከምዚ ክኸይፈኒ መዓት እዩ። ካልኣይቲ ኣለኺ ዶ ኣለኺ ብህይወት ክሳብ መዓዝ እየ ብንብዓት ክጻወት? ኣለኺ ዶ ኣለኺ ብህይወት ክሳብ መዓዝ እየ ብጽምዋ ክጻወት? ጽምዋ ንብዓትን መጻወቲ ኮይኖም ኣይፈልጡን እዮም። ገሬ ግን ምሽ ከምዚ ከም ብጽምዋ ኢማጂን ግበርዮ እሞ ከምዚ ግጥሚ ስእሊ ኣእምሮ እዩ ዝፈጥረልካ። እቲ ንዕኡ ዝስምዖ ስምዒታት ገለስ ንዓኻ ከም ዝስምዐካ እዩ። ብጽምዋ ከመይ ጌርካ ክትጻወት? ብንብዓት ከመይ ጌርካ ክትጻወት ትኽእል? እቲ ክብሎ ደለየ ፍሉጥ እዩ እኮ። ግን እቲ ኣበሃህሉ ክጥዕም መዓት እዩ። ቴንክ ዩ። ኩሉ ግዜ ካብ ገሬ ከም ዝጽበ ይረኽበሉ ኢኻ። ኣነ እቲ ኣብተን ናይ ክሳብ መዓስ እየ ብንብዓት ክጻወትን ምስ ንብዓት ክጻወትን ከኣ ፍልልይ ክህልዎ ከም ዘለዎ ተዛሪብና ኣለና ኔርና ቀዲምና ምስ ጆኒ። ኣይነጻወትከላ እንትኸውን እምበር፣ እታ ባህላ ዋላ እቲ ኣይድያ ከም ዝበሎ ጽቡቕ ክመጽእ ከሎ፣ ብሰንኪ ሓንቲ ኣጠቓቕማ ናይ ቃላትካ ግን፣ ሕጂ ብንብዓት ክጻወት ክትብል ከለኻ፣ as if ኮንትሮል ጌርካ ኣለኻ ማለት እዩ። እቲ ትጻወተሉ ነገር፣ ከም ድሌትካ ትጻወቶ ነገር፣ ብኩዕሾ ትጻወት ገለ ክትብል ትኽእል ኢኻ። ምስ ኩዕሾ ትጻወት ትብል ተኾንካ ከዓኒ ተላቢስካ ኣለኻ ነቲ ነገር ማለት እዩ። ሕጂ ኣነ እዚኣ ብኸመይ ክሪቲካል ርእያ ነታ ነጥቢ ከማን፣ ዋላ እቲ ኤክስፕሬሽን ጽቡቕ ይምጻእ፣ እቲ ጌጋ ዝገብሮ ነቲ ሓሳባት ግን ስለምንታይ እዩ ብንብዓት ክጻወት ኢሉ ቁሩብ ነታ ዘምጻእካ ሓሳባት ተፋኸስ ኮይና ተሰሚዓትኒ። ካልእ ግን ነዚኣ ሞት ሕጹይ ኮይንኒ ብምንታይ ምስታ ቀዳመይቲ ዝበልካያ ኣዘኪርካኒ። እታ ቀዳመይቲ ዝበላ ሓሳባት ምስ ሞተይ ክዋሰብ ዝበላ፣ እዚኣ ኸኣ ሞት ተሓጺኒ ነይሩ ገለ ኢሉ ኣምጺዋ ነይሩ ተዝኸውንሲ፣ ዋላ ከምኡ ዶ ኸውን ኣምጺዋ ኢለ መጀመርታስ መርሚረ ፈትሸ። ተረዲእካ ንባላይ? እታ ምስ ሞተይ ክዋሰብ ዝብል ብላዕሊ ዝመጽእ ሓሳባት ኣብ መወዳእታ ሞት ተሓጺኒ ኣሎ እንድሕር ኢልካ፣ ሞት ተሓጺዎ ኣሎ፣ ደን ጸኒሑ ምስ ሞት ክዋሰብ እዩ እንድሕር ኮይኑስ፣ ኣብ ሕማም ኣሎ፣ ደን ክመውት እዩ ዓይነት እዩ። ኣብ ሕማም ፍቕሪ ኣሎ፣ ደን ክመውት እዩ ዝብል ሓሳባት እውን ከሕልፈልካ ይኽእል እዩ። ግን ነዚኣ ሓሳባት ተፍርሰልና እንታይ እያ መሲልካ? እታ ኣገላልጻ ናይታ ወርድ፣ ናይታ ሰንተንስ ወይ ነታ ሓረግ እያ ማለት እዩ። እንታይ እሞ ክብል እየ ምስ ሞት ሕጹይ ኮይኑኒ ዝበላ ማለት እዩ። ተረዲእኻኒ? ሞት ተሓጺኒ ነይሩ ተዝኸውን እሞ፣ ሽዑ ድሒራ ከዓኒ ምስ ሞት የድዋሰብ ተትመጽእ ነይራ እታ ሓሳባት፣ ጽብቕቲ መግለጺ ገለ ኮይና እንተሰማዕተኒ ንዓይ። ኣክቹሊ ንገጣማይ ከምዚ ተዝገብራ ገለ ክትብል ኣይትኽእልን ኢኻ፣ ግን ብኸምኡ ስለ ጠመትክዋ እየ እዛ ዘረባ ኣምጺኣያ ዘለኹ ማለት እዩ። ትብኸመይ ክንድዚ ትጸርቂ፣ ትንዕንዶ ደሃይኪ እናስምዒ፣ ተለኽባኒ ልዕሊ ዝሓመደ፣ ከቢድኒ ህይወት ንዓኺ ለሚደ። ኦኬ፣ ጽቡቕ። ዜማ ክንሰግር ኢና። ዜማ ናይዛ ስራሕ ሓፈሻዊ ከመይ ረኺብኩሞ? ምስ ግጥሚ ጽቡቕ ስጥመት ኣለዎ ድዩ? ጽቡቕ ተወሃሂዱ ዶ ትብሉ? እዋ፣ ነቲ ዜማ፣ ኦፍ ኮርስ፣ ከምዚ ነቲ ግጥሚ ዝኸውን ዜማ እዩ፣ ቁሩብ ክብል ይኽእል እየ። ከምዚ ወላ እቲ ቢት ጓይላ ይኹን ገለ፣ ነቲ ሓዘን ናይቲ ግጥሚ ዝጸውር ዓይነት ቃሬዛ ዓይነት እዩ። ከምዚ ጽቡቕ እዩ ተሰኪምዎ። ብፍላይ ኣላ ከምዚ የንጸርጽር እዩ፣ ወላ እቲ ደራፊ ኬፍ ኣለዎ። ከምዚ ምሽ ኣላ ብፍላይ ሓንቲ ኬፍ ትበኒ ኣለኹ በሊ ገለ ገለ ድብላ፣ I don't know፣ ሕማቕ እዩ ድምጸይ ገለ። ሕጂ ከምዚ ምሽ የንጸርጽር እዩ፣ ምስቲ ግጥሚ የንጸርጽር፣ እቲ ዜማ ምስቲ ግጥሚ ይሓዝን ገለ somehow ደሓሸ፣ ግን ቁሩብ ዕረፍቲ ደይብሉ ኮይኑ ከኣ ይስምዐካ። ኣብ ገለ ከኣ ብሪጅ፣ ግፍሕ ዝበለ ብሪጅ ገለ ተትህልዎ ደሓሸ ምኾነ ዝብል ርእይቶ ኣለኒ። ጽቡቕ፣ ኣነ እኮ ከምዚ ቁሩብ እቲ ደርፊ ምስቲ እዋናዊ ዘሎ ኮይኑ፣ እቲ ዘሎ ናይ እዋናዊ ዘሎ ደርፍታት ኣካይድኡስ ከምዚ እዩ ዝመስል ዘሎ። ዋላ ብዙሕ ዕቃበታት ዋላ ርእይቶ ይሃልወና ምስቲ ኩነታት ዘሎ ግምት ብምእታው፣ እቲ እዋናዊ ዘሎ ኣካይዳ ከምኡ እዩ ዘሎ ዝመስል። ቁሩብ ኣነ ዘስተውዓልኩላ ትመስል እታ እውይ እውይ ኣየይ ገለ ዝብል ነገራት፣ ምስታ ደመት እውይ እውይ ኣየይ ዝብል ነገራት ገለ ድማሰል ኤርምያስ ከኣ እዩ እቲ ዜማ ሰሪሕዎ ዘሎ። ስለዚ ምናልባት ዶ ምምሳል ህልዎ ክኸውን ገለ ኢለ ቁሩብ ዓንተይ ከማን ክልቲኤን ከማስለን ፈቲነ። ቁሩብ ከምኡ ዝብል ናብኡ ዝኸይድ ቶን ዘለዎ ኮይኑ ዝስምዓካ ብሓፈሻ ማለት እዩ። ኣለኹ ባበል፣ እውይ ውይ፣ እውይ ውይ፣ እውይ ውይ፣ እውይ ውይ፣ እውይ ውይ፣ እውይ ውይ። ላላ፣ ላላላ፣ እውይ ውይ፣ እውይ ውይ፣ እውይ ውይ፣ እውይ ውይ፣ ኣካለ ልበይ፣ ላላላላ። ተዘይኮይኑ ጥዕምቲ እያ ብድርባ፣ እወ፣ ደስ ትብለካ ገለ ዓይነት ደርፊ እያ። ኣነስ ኣይጸላእኳን ብወገነይ ከዓ። ሓራይ፣ ካብዚ ቀፂልና እውን ዳይሬክቲንግ ክንዛረብ ኢና። ብዛዕባ ዳይሬክቲንግ ናይዛ ስራሕ ከመይ ኣሎ? እቲ ዛንታ ብትኽክል ብስእሊ መንገዲ ተገሊፁ ድዩ? ዳይሬክቲንግ ክንብል ከለና ንኩሉ ጠርኒፍልና ስለ ዝኸይድ ዳይሬክቲንግ ናይዛ ስራሕ ከመይ ተወሃሂዱ ትብሉ? ኣብ ዳይሬክቲንግ ኣነ ዝረኣኾ ኣብቲ ስራሕ DR ስዊት እዩ ገይርዎ ዘሎ። ኣብ ዛንታ ብሓፈሻ ክሪኦ ከለኹ እቲ ሓድሽ ነገር ኣይረኣኹን። ክሪኤቲቪቲ ወይ ፍሉይ ነገር ዝረኣ ከለኹ ገለ ኮይኑ ተሰማዓንን። እቲ ዛንታ ክሪኦ ከለኹ ብሓፈሻ እውን ከምዚ ብሕልሚ ይረኣየካ እቲ ሰብ ትበራበር ወይ ብሓሳባት ይቕረፅ ናብ እውነት ትምለስ ገለ እንዳበለ ኣብ ሓደ ኣብ ክልተ ዝተፈላለዩ ቦታታት እዩ እቲ ዛንታ ቀሪቡ ዘሎ። ክሊሼ ኮይኑ ስምዓኒ ከማን ምድግጋም ስለ ዝበዝሖ ማለት እዩ። ዓበይቲ ዳይሬክተራት እዮም በዓል ዳኒ ክትሪኦም ከለኻ ገለ ካብኡ እውን ኣይትፅበን ኢኻ ኢለ ዝሓስቦም እዩ። ኣብቲ ናይ ዳይሬክቲንግ ብዙሕ ኣይዓገብኩን ክትብሎ ትኽእል ኢኻ ማለት እዩ። ኣነ ጆኒ ኸ እንታይ ትብል? ኣነ እኮ ብዛዕባ እዛ ክሊፕ ደይ ምዝራብ እንድዩ ድሕሸኒ ማለተይስ ክዛረብ ተኮይነ ከዓ ቁርብ ከምዚ ዕቃበታት ክገብር የብለይን ገለ። ዳንኤል፣ of course፣ ሕራይ። ኖ፣ ኖ፣ ፀገም የለን፣ ኣይዕቅብን እየ። ዳኒ ንፉዕ ዳይሬክተር እዩ። ከምዚ ሓደ ካብቶም ንክሊፓት ሃገርና ከምዚ ምሽ ሓንቲ ኣስካላ ወይ ክልተ ኣስካላ ዓብዪ ኢልና ንሓስብ ተኮይንናስ ካብቶም ኣብ ታሕቲ ኮይኑ ጥዑይ ዝሰርሕ ሰራሒ ክሊፓት ፊልም እውን ይኣሊ ገለ እዩ። ኣብዛ ስራሕ እዚኣ ግን I don't know፣ በቃ ከምዚ ምሽ ኣይትፅበየን ኢኻ እሞ ከም ምሻሎ ዳንኤል ኢና ንዕልል ዘለና። ከምዚ ምሽ ኣነስ መዓዝ ዝፈልጦ ከምዚ ንኣሹ ቆልዑት ሒዙ ክሳብ ክልተ ኮኸብ ዝወሰደ ፊልም ገለ ዝሰርሐ ኣላይ እዩ። ኣብዛ ስራሕ እዚኣ ግን ከምዚ ሳሚ ክብሎ ዝፀንሐ I don't know እንታይ እዮም ዝገብሩ። እቲ ሓሳብ ናይቲ ደርፊ ድዩ ከምኡ ዝመርሕ ኩሉ እታ ምፍላይ ተኸይዳስ ከምዚ ገይሮም ዝሰርሕዋ እታ ክሊሼ ዝኾነት ስቕ ኢላ ዝተሓማተኸት ኣላ። ብሕልሚ ትምለሰካ፣ ብሕልሚ ትመፀካ፣ ትረኣየካ፣ ትጠፍአካ ገለ ካብዚ እዩ። እዚ ይኮነን፣ እዚ ወላ ከም ሽግር ኣነ ይምረኣኽዎን፣ ወላ ክሊሼ ገለ ይኹን ገለ እሱ ከም ሽግር ኣይምረኣኽዎን። ነዚ ክነዕለሉ ዝፀናሕና ግጥሚ፣ ነዚ ክነዕለሉ ዝፀናሕና ዛንታ ናይዚ ግጥሚ ዳይሬክተር ክሕዞ ከሎ ናብ ክሊፕ ወይ ናብቲ ስእላዊ ዛንታ ክቕይሮ ከሎ ኣብ ኣእምሮ እቲ ገጣሚ ክኣቱ እዩ ወይ ኣብ ኣእምሮ እቲ ግጥሚ ወይ እቲ ገጣሚ ኣቲኻ ኢኻ ትሰርሖ። ዳንኤል ሓደ ሴክስ ስተርቭድ ዝኾነ ካራክተር እዩ ሃኒፁ። ኩቱር ናይ ከምዚ ፆታዊ ህርፋን ዘለዎ ሰብ ወይ ወሲባዊ ህርፋን ዘለዎ ሰብ እዩ። ነታ ጓል የፍቅራ ድዩ የፍቅራን ወይ ብምንታይ ደፍቅራ ንክገልፅ ተጠቀመሉ ነገራት ኣዝዩ ደሰንብደካ እዩ። ከምዚ ማለተይስ ፍቅሪ ከምኡ ጥራይ ድዩ? ማለተይስ ላይፍ እሱ ጥራይ ድዩ? ንሓንቲ ከምዚ ኢልካ ክትቁዝመላ ክሳብ ምስ ሞት ክዋሰብ ስኽ ከይድኪ ገለ ትብላ ጓል ከምኡ ጌርካ ገለ ዛንታ ትሃንፅ ዲኻ? ከምቲ ድበልኮ እቲ ካስት ሴክስ ስተርቭድ እዩ። ክጅምር ከሎ ተሪኢኹሞ ኮፍ ኢሉ ሽጋራ ሒዙ ሓደ ገለ ሚንታር ገይሩ ይሓልም እዩ። ኦፍኮርስ ደሎ ገለ ሓንቲ ጓል መፅያ ገለ ድንን ኢላ ከይተሰከፍኩ ክዛረብ ከዓ ተጎንቢሓ ከምዚ ትብል ጡባ ትሕዝ ጓል ገለ ትድውሰድ ቅልዓት ናይቲ ስእሊ ኣብቲ ሰንሲቲቭ ፓርትስ ወይ ከዓ እቲ ከባቢ ዝመዓኮራ ኣብ ስታታ ገለ በዚ እዩ ድጅምር። ሽዑ እቲ ሽጋራ ከተጥፍአሉ ከላ እውን ኣብዚታት ከባቢ እያ ተጥፍአሉ እቲ ሽጋራ። ኣብዚታት ከባቢ እዩ። ሕጂ ከምዚ ነዚ ግጥሚ ከምኡ ዓይነት ዛንታ ወይ ከምዚ ዓይነት ሴክስ ስተርቭድ ዝኾነ ክቱር ፆታዊ ህርፋን ዘለዎ ወዲ ጌርካ ክስራሕ ንምንታይ እዩ ተደልዩ? እታ ጓል ከ ኣብ ካሊእ ፅቡቕ ፍቕራዊ ዝምድንኡ ክረኣዮ ኣይክእልን ድዩ? ነታ ጓል ከምዚ ብልክዕ ከምዚ ኣብ ዓራትን ከባቢ ዓራትን እንተዘይኮይኑ ኣይደልያን እዩ ትወዲ። ኮስ ካልእ ዓይነት ከምዚ ሮማንቲክ ዝኾነ ሲንስ ገለ ከም ደሕለፉ ገለ ኣይትርእይን ኢኻ። ሓንቲ ኣላ ገለ ዳብልዐቶ እሳ እውን ደይንቡር ኮፍ ኣበሃህላ ከምዚ ኢሉ ኮፍ ኢሉ እሱ ኣብዚ ላዕሉ ኮይና ኣብዚ ቢያቲ ገይራ ገለ ትበልዕ። ሕጂ ነዚ ዛንታ እዚ ብከምዚ ክትሰርሖ ንምንታይ እዩ? ንምንታይ እዩ ማለተይስ ክሳብ ክንድኡ ዘኺደካ እንታይ ስለ ዝደለኻ ኢኻ? እንታይ ኢኻ ክትብል ደሊኻ? ኣነ ፍፁም ከምዚ ምናልባት ስታይል ናይ DR ዶ ይኸውን? እተን ኣለዋ ገለ ዕለል እዩ። ከምዚ ምሻሎ እቲ ኣሎ እቲ ድስእሎ ቅልዓት ናይ ዳንኤል ገለ መለለይ ዝኾነ ነገራት ኣሎ። ኣብዚ እውን ኣሎ እኮ እቲ መለለይ እዩ ድኾነ። ኣብዚ ግን ነዚ ዛንታ ከምኡ ዓይነት ካራክተር ሃኒፅካ ክስራሕስ ንምንታይ እዩ? እዚ ሰብ እዚ ኣብ ካሊእ ዓይነት ስነ ኣእምራዊ ኩነት እዩ ዘሎ በቲ ግጥሚ። ስለምንታይ እዩ እሱ ጥራይ ክረኣዮ ተደልዩ? ካሊእ ፍቕራዊ ህይወት የብሉን ድዩ? ከምዚ ምሽ ነታ ክሊፕ ርኢኻስ ድምፂ ጥፊኻ፣ ድምፂ ጥፊና ንረኣያ እታ ክሊፕ እንታይ ሰንስ ትበካ? ትሕዝቶ ናይቲ ግጥሚ ኣላ ንሰዓረ ዝሰርሕ ኩሉ ቀዳይቲ ደርፉ ገለ ክትከውን ትኽእል እያ። ኣነ ዝሰርሕ ኩሉ ደርፊ ኣላ። ሳምሃው እቲ ግጥሚ ናብኡ ይቐርብ። እዚ ግጥሚ ምስቲ ተሰሪሑ ዘሎ ዛንታ፣ ስእላዊ ዛንታ ፍጹም እዩ ደራኽብ ደይብሉ። ጥቓ ዓራት ኣይቀርብን እዩ እቲ ግጥሚ። ዲኣር ግን ሓፍ ኣቢሉ እዩ ኣብቲ ዓራት እዩ ዝውዕል ብርግጽ ማለት እዩ። ቀንዲ ኣነ ኣብታ ዛንታ ከምዚ ትብሎ ዘለኻ ጆኒ ዝረኣኾ ብዙሕ፣ እዚ ጆኒ ክገልጾ ዝጸንሐ ስለ ዝኾነ ብዙሕ ምድጋሙ ኣየድልየን እዩ። ተወሳኺ ዛንታና ንሕና ክንፈጥር ከለና መቸም ብፍላይ ናትና ሕብረተሰብ ኤርትራ ሲ ሪፍሌክሽን ኣለዎ ማለት ናይ ባህሪ ኢኻ ሪፍሌክት ትገብር ዘለኻ ገለ ተሓታቲ እዩ ዝገብረካ ኮይኑ ስማዓና ኣብ ዛንታ ማለት ጥንቃቐ ዘድልዮ ኮይኑ ስማዓኒ እዩ። ተወሳኺ ኣነ ዝረኣኽዋ ሕጂ ዝተዓዘብክዋ ከዓኒ እቲ ሜይን ካራክተር ወይ ደራፋይ ንብሎ ድምፃዊ ድማ መስተ ኣብ ቅድሚት ብምግባር ሽጋራ ብምትካኽ ቀንዲ መለለይ እዩ ኣብቲ ዛንታ ይኸውን ማለት እዩ። ሕጂ ብሞራል እንድሕር መፂኻ ወይ መልእኽትኻ እንድሕር ተሕልፍ ደሊኻ ሲ what is the message ማለት እንታይ እቲ መልእኽትኻ መወዳእታ እዩ ክምለስ ዘለዎ ማለት እዩ። ከም ዝብሎ ዘሎ ጆኒ ዘምፅኦ ነጥብን ኢቨን እቲ ናይ ሽጋራ ኣምፂኻ መስተ ኣምፂኻ እንታይ እዩ እቲ መልእኽቲ? ሕራይ ተፍቅራ ሰብ ጠሊማትካ ምስ መስተን ሽጋራን ተባኣስ ድዩ እቲ ጉዳይ ክኸውን ዘለዎ ዋላስ ኣብ ቅድሚኡ መስተን ሽጋራን ፀኒሕካ ኣሊኻ ኢኻ ብድሆ እንታይ ኢና ነመሓልፍ ዘለና ኣብ ህይወት ወላ? ኤግዛክትሊ። መግለፂ ጭንቀት ብብዙሕ መገዲ ብካልእ መገዲ ዋላ ክግለፁ ይኽእሉ እዮም። ግን እንድሕር ኣብ መወዳእታ ዛንታኻ ብኸምኡ እንድሕር ተወዲኦም ብዙሕ ሰብ ኣፍቃሪቱ ዝጠለመቶ ሰብ መስተን ሽጋራን ጥራይ ክኸውን እዩ ኢልካ ክትሓስብ ማለት እዩ። ፅባሕ ንጎስ እቲ ሳዕቤኑ ይኸብድ ማለት እዩ። ካብዚ ነጥቢ እዚ ክንወስድ ተኮይንና ማለት እዩ። ስለዚ ጥንቃቐ እዩ እዚኣ ብጥፍጣፍ ምዕራባዊ ክሊፓት ተውሳስ ዝወፃ ክሊፕ እያ። ከምዚ ኣብ ልዕሊ እታ ጓል እንታይ ዓይነት ከምኡ ዓይነት ናፅነት ሂባቶ፣ እንታይ ትገብር ነይራ፣ እታ ደርፊ ትፈልጣ ድያ? እዚ መዓት ሕቶታት እዩ ደለና። ኦፍ ኮርስ ገለ ኔክስት ታይም ገለ ምስኡ ተራኺብና ክንዘራረበሉ ንኽእል ንኸውን እምበር ከምዚ ነቲ ግጥሚ ከም ዘለዎ ኮፍ የብሎ ዝብል እምነት የብለይን። ተቃዋማይ ናይ ከምኡ ዓይነት ስራሓት እውን እየ። ድኾነ ናቱ ክሪኤቲቪቲ ናቱ ገለ ክፈጥር ሙሉእ ናፅነት ኣለዎ ዳይሬክተር። ዲኣር ግን ኣብዛ ስራሕ እዚኣ ዝመረፆ ሕርያ ጌጋ ሕርያ እዩ። ኣብ ዓራት ጥራይ ትዝክራ ጓል ክኸውን ይኽእል እዩ እኮ። እቲ ደርፊ ሳምሃው ናብኡ ድፅጋዕ ክኾነልካ ኣለዎ። ቶን ናይቲ ግጥሚ ካሊእ እዩ፣ ቶን ናይቲ ስእሊ ካሊእ እዩ። ወላ ሓንቲ ከምዚ ንእሽተይ ወላ መተሓሓዚ እኮ እዩ ደይብላ። ንእሽተይ እኮ ትሕዛ ምሽ ንእሽተይ ተእስረካ ነገር እኮ ተትረክብ ካብኣ ዶ ተበጊሱ ይኸውን ትብል ትኽእል ኢኻ። ወይ ከዓ ከምኡ ዓይነት ኣይድያ ኣሎ እንድዩ ካብኡ ተበጊሱ ከዓ ከምዚ ቁሩብ ኣጋኒንዎ ክኸውን ገለ ኢልካ ቁሩብ ተኣሽሙ ትገብር ትኽእል ኢኻ። ካሊእ ኣውላ ኣደኖ ምስኡ ክዘራረበላ ገለ ኬፍ ትበኒ ገለ እምበር ኤቭሪ ነገራት ኣብኡ ተቐምጦ ኣብ ክሊፕ ድኾነ እተን ተቐምጠን ፓተርንስ ድኾነ ይኹን ሲምቦልስ ገለ ምስቲ ዛንታኻ ዝተሓሓዝ ክኸውን ኣለዎ። ኣብኡ ሕጂ ዘስ ትብል መፅሄት ኣላ። ሕጂ ብዛዕባ እንታይ እያ እታ መፅሄት? እቲ ከምዚ ኢላ ድኸደት ብመሓውራ ኣርባዕተ እግራ ገለ ገይራ ኣብ ልዕሊ ዓራት ትመፆ ገለ ምሻ ኣላ ገለ እታ ሒዝዋ ዘሎ መፅሄት ሳማ ኣብኡ እውን ገለ ስእሊ ኣሎ ናይ ሓንቲ ሞዴል ትመስል ገለ ገለ ኢላ እቲ ፅሑፍ እውን ገለ ከንብቦ ፍቲነ እቲ ካቨር ገለ ከምዚ ፊል ጉድ ገለ መለ ገለ ከምኡ ኣሎ ብንፁር እቲ ኣይድያ ኣብቲ ገፅ ርኢኻ እታ መፅሄት እንታይ እያ እታ መፅሄት ገለ ክትፈልጣ ኣይትኽእልን ኢኻ። ሳምሃው ግን ምስቲ እሱ ድሓስቦ ዛንታ ኦፍ ኮርስ ኣነ ከምኡ ኢለ ይግምግም ወይ ይጥርጥር ገለ እየ ሕጂ ብዛዕባ እታ መፅሄት ተኣሽሙ ዝገብር ማለት እዩ። ሕጂ እቲ መጀመርታ ናይቲ ስቶሪ ክጅምር ከሎ ብሕልሚ ምጅማሩ ንዓይ እንታይ ከእትወኒ እዩ ደልዩ ገለ ኢለ ዝሓሰብክዎ መጀመርታ ነይሩ። ምክንያቱ ኣብ ባህልና ሽጋራ ምትካኽ ብሕልሚ ከምዚ ሕማቕ ፋል ገለ ዓይነት እዩ ዝትርጎም። መብዛሕትኡ ገለ ተሓቶም ምሻ ኣለካ ከምዚ ሓሊመ ዋላ ገለ ተልካየን ኣዴታትካስ ዋይ እንታይ ደኣ ክትረክብ ኢኻ ገለ ዝብል። ሕጅስ ብድሕሪኡ ግን እቲ ናይ ሕልሚ ነገር ጠፊኡ፣ እቲ ዛንታ ናበይ ከም ዝኸደ ዋላስ ኣይርዳእካን ማለት፣ ስለምንታይ ከምኡ ሓሊሙ እውን ኣይርዳእካን እዩ። እቲ ሜን ካራክተር ወይ እቲ ድምፃዊ ድማ ሽጋራ የትክኽ ነይሩ ኣብ ሪል ታይም ዋላ ማለት እዩ። ዋላ ኣብ ሕልሚ ጥራይ ዘይኮነስ ኣብ ሪል ታይም ከዓ የትክኽ ነይሩ ማለት እዩ። ስለዚ ሕጂ እቲ መጀመርታ ዘምፃልና ኩርናዕ ሲ ቶታሊ ኣጥፊእዎ ማለት እዩ። ካልእ ከም ፖይንት ዝረኣኽዎ ኣብቲ ምስቲ ናይ ዳይሬክቲንግ ክትፅበዮ ኢልካ ትሓስብ እንታይ እዩ፣ እቲ ሲሜትሪካሊ ባላንስ ምሕላው፣ ዋላ እውን ንኣብነት ንሰዓረ ኣብ ሓደ ክቢ እትይዎ፣ ኣብኡ ከዓ እቲ ዝውሰድ ዝነበሩ ቅላዓት ገለ ሕጂ ክትሪኦም ከለኻስ፣ መብዛሕትኡ ግዜ ሰርክል ትርጉሙ ሴፍ ገለ መለ እዩ ሳውንድ ዝገብር ኣብ ሲኒማቶግራፊ ወላ ብዳይሬክቲንግ ተመፂኻ ማለት እዩ። ሕጂስ ኣብ ከቢብ ቅርፂ እንድሕር ሓደ ነገር ኣትዩ ኣሎ ውሕስነት ዝስምዖ ኣሎ ማለት ትብል ኣለኻ ማለት። ስለዚ ምስ ዛንታ ከዓ ተገራጫዊ ዝመስል ነገር ከዓ ኣብቲ መጀመርታ ጀሚሩ ዝረኣኾ ማለት እዩ። ብርግፅ እዎ፣ ምስቲ ፅሙዋ ገለ እንዲ ተሓሒዝዋ ዝኾን ካብቶም ሳዕስዐቲ ተላሃይቲ ፍልይ ኣቢሉ ፅሙዋ እዩ ሓሲብዎ። ኣብዚ ግን ከምዚ ዝበልካዮ ብልክዕ ጌጋ እዩ ተፈፂሙ። እቲ ኩሉ ነገር ዝቕመጥ ትርጉም ኣለዎ ንብለሉ ዳስዋ ኢና። እቲ ክቢ ርግኣት፣ ከምዚ ድሕነት፣ ውሕስነት ገለ እዩ እቲ ሲኔማቲካል ናቱ ትርጉም። ሕጂ እሱ ከዓ ኣብ ክቢ እዩ ከዓ ዘሎ። ሕጂ ከምዚ ነታ ፅሙዋ ኢሉ ሓሲቡስ ካሊእ ከዓ እቲ ሰርክል ገይሩ ከዓ ነቲ ኣይድያ ገለ ቁሩብ ተኣሽሙ ገብሮ። ሕጂ ኣብኡ ከምዚ ካሊእ ዝተፈላለዩ ዓይነት ከምዚ ስብርባር ሕንፃፃት ገለ ንዕኡ ክገልፅሉ ነቲ ዛንትኡ ዝኸውን ቅርፅታት ኣለዉ። ንዕኦም ብዝግባእ ተረዲኡ ከምኡ ዓይነት ሴቲንግ ገለ ተተዳልወሉ ገለ ኣብ ስቶሪ ኢቨን እታ ላይት እንድሕር ርኢኻዮ፣ ላይት ሕጂ ንዑ ንበይኑ እዩ ዳሃርሞ። ሕጂ ንበይኑ እንድሕር ብርሃን ሃሪሞ ድማ ከምኡ ኣይሶሌት ገይርዎ ኣሎ ማለት እዩ። ካብቲ ወይ በይኑ ሓደ ብርሃን በሪህዎ ኣሎ ወይ ኣብ ሕጉስ መንፈስ ዘለዎም ከምስለልካ ይኽእል እዩ ማለት። ስለዚ ክሪኦ ከለኹስ ነቲ ብምሉእ እቲ ሴክሽን እንድሕር ብሉ ከለር ዓብሊልዎ ኣሎ ኮይኑስ ንዕኡ ኣብ ሓደ ላይት ዓብሊሉ እሞ ካብ ከቢብ ምእታውስ ኣብ ሓጎስ ዘሎ ዘምስል ነገራት ይርእየሉ ማለት እዩ። ኣብቲ ዋላ ኪኖቲ ድራማቲክ ዝኸደስ ኣብቲ ንሪኦ ዘለና ናይ ሊፕሲንግ ነገራት ካልእ ዝተዓዘብኮ ኮፍ ኣቢልዎ ድምፃዊ ይደርፍ እዩ። ኮፍ ተልካ ርጉእ ኢኻ ዘለኻ ማለት እዩ። እቲ ትርጉም ክንሪኦ ከለና ማለት እዩ። ስለዚ ካብ ዳይሬክቲንግ ርጉእ ክኸውን ከዓ ኣይኮነን ዘለዎ። ኣብቲ ደርፊ ከም ዝረኣናዮስ ሰዓረስ ከይዳትኒ ጠሊማትኒ ትመፅኒ ገለ ዝብል ተኮይኑስ ኣብ ምቹእ ኮፍ መበሊ ኮፍ ኢሉ ክደርፍ እውን ኣይትፅበየን ኢኻ ማለት። ሕጂ ካብተን ኣነ ዝረኣኽዎን ሓደ ሓደ ጉድለታት ናይ ዳይሬክቲንግ ከምዚ ምስል። እወ፣ ምሳ ኣልግብ ኣቢለ እውን ሴቲን ኣሎ፣ መረፃ ቦታ ማለት እዩ። ኣብ ሓደ ስራሕ ሴቲን ነቲ ንዑ ዝመስል ዛንታ መረፃ ቦታ ትገብር ኢኻ። ናይዛ ስራሕ መረፃ ቦታ ኸ ከመይ ኣሎ? ሓፈሻዊ ምስቲ ዛንታ ማለት እዩ። እዛ ክሊፕ ከምዚ ብዙሕ ናይ ሴቲን ተኣሽሙላን ክልተ ኣብ ኣውትዶር ኮይኑ እቲ ደራፋይ ምስ ሰዓሳዕቱ ይስዕስዕ። ሓንቲ ኣብ ገዛ ኮይኑ፣ እተን ኣብ ሕልሚ ኮይኑ፣ እቲ ሽጋራ ኣብ ገዛ ኢንዶር እዩ ገለ። እታ ዓባይ ከምዚ ናይ ሓደ ድራማቲክ ፓርት በታ ሕልሚ ክትጅምር ከላን እቲ ደራፋይ ድበዝሕ ፓርት ከምዚ ኤንድ ሰት ኮይና ተሰሪሓ ንብላ ዓይነት ሴቲን እታ ተኣሽሙ እያ። እታ ክቢ ገይሩ ንሰዓረ እዛ ክነዕለላ ፀናሕና እያ እታ ሴቲን። ኣብኡ ሕጂ ከምዚ ኣነ ክሳብ ድፈልጦ ፍልጠተይ ድሩት ክኸውን ይኽእል እዩ። ብስየ ድሽለም ዳስ ናይ መርዓ ደኣ እምበር ብስየ ድስለም ናይ ሓዘን ዳስ ኣይፈልጥን እየ። ስየ መግለፂ ፅቡቕ ፋል እዩ ኣባና ኣብ ሕብረተሰብና። ኣብቲ ሴቲን ዘሎ እቲ ዓባይ ሴቲን ንዕለላ ዘሎ ስየታት ተቐሚጡ ኣሎ። ስየ ከዓ ከም ንፈልጦ ንሕና ከምዚ ፅቡቕ ነገር እዩ። ኣብ መርዓ ገለ ኢኻ ትሪኦ፣ ዳስ ናይ መርዓ ኢኻ ብስየ ገለ ትስልሞ። እቲ ሰዓረ ዝደርፈሉ ዘሎ እቲ ትልሂት ከዓ ምስኡ ይኸይድ ተኮይኑ፣ ሰምሃው ነቲ ደርፊ ዝኸውን ትልሂት እዩ ተሃኒፁ ኢልና ኢና ንሓስብ። ኣብ ከምዚ ዓይነት ኩነታት ሰብ ዳኣወየ ሰብ ዳልቀሰ ዓይነት እቲ ደራፊ ኣለኹ ዶ ገለ ኩሉ እቲ ክንብሎ ዝፀናሕና ኣብቲ ግጥሚ ዳበለ ከሎ ብስየ ጌርካ እቲ ዳስ ክትስልሞ፣ I don't know፣ ከመይ ትሪኣ ሰምሃው? ፅቡቅ ኣለኻ። ሰት ዲዛይነር I think ክስቶ እዩ ገይሮ። ኬቨን። ኬቨን እዩ ገይሮ። ኬቨን እቶም ንፉዓት ኣርቲስትና እዩ። ኣብኡ ግን እቲ ከም ጉድለት ዝረኣኽዎ እሱ እዩ። ሓቅኻ ኢኻ። ሲሜትሪካሊ ባላንስድ ዝኾነ ኢና ንርኢ ዘለና። ብመብዛሕትኡ ክረአ ከሎ ዋላ ካሜራ ሙቭመንት ከይተረፈ ሲ ኣብ ጊምባል ተኣሲሩ እውን ስለ ዝነበረ ምስቲ ሓሳባት ናይቲ ዘሎ ግጥሚስ ምስቲ ደርፊ ይኸይድ ኢልካ ክትዛረበሉ ዳርጋ የሰክፈካ ማለት እዩ። ምክንያቱ ዋላ ተላሃይቲ ተሪእናዮም ኣብቲ ሰቲንግ፣ ተሰርሐ ሰቲንግ ደሓን ንዛረብ፣ እቲ ካልእ ስለ ተዳልዩ ስለ ዝፀንሐ ሰቲንግ ክንብሎ ኣይንኽእል ኢና። እቲ ዝስራሕ ዘሎ ግን ክስራሕ ከሎስ ፐርፐዝሊ እዚ መልእኽቲ ክነመሓልፍ ኢና ስለ ደለናስ ከምዚ እንዳገበርና ንስራሕ እዩ ተባሂሉ ዲዛይን ክኸውን እዩ ነይሮ። ስለዚ ኣነ ዝሪኦ ነበርኩ ግን ክልቲኡ ብየማን ብፀጋምን ዝነበረ ሲሜትሪካሊ ባላንሱ ዝሓለወ፣ ኢቨን ተላሃይቲ ተሪእናዮም ብየማን ብፀጋምን ሲሜትሪካሊ ባላንሶም ዝሓለዉ፣ ብቁፅሪ ተሪኢኻዮም ሓደ ዓይነት ቁፅሪ ዘለዎም ስለ ዝነበረ ነቲ ዘሎ ሓሳባት የፍርሶ ነይሩ ኮይኑ ስማዕ ነቲ መልእኽቲ ማለት። ስለዚ ኢቨን እቶም ወሪዶም ዘለዉ ገመድ ሕጂ ንኣብነት እቲ ሰዓረ ጠጠው ኢሉሉ ዘሎ ገመድ ክስርዑ ከለዉ ዋላ ሲሜትሪካል ተሰሪዖም ዋላ ኣብኡ ርሕቀቶም ዋላ ዕሩይ ትኽክል ነይሩ ማለት ልክዕ ነይሩ። ልክዕ እንድሕር ኮይኑ ከዓ እቲ ኣብ ህድኣት ከም ዘሎ ዘመስክር ማለት እዩ። ስለዚ ብውሕዱ ገሊአን ፀቢበን ገሊአን ገፊሐን ነይረን እንተዝኾና ኣብኡ ሓደ ዝበለፀ ነቲ ኢሞሽናል ኣታችመንት ንብሎ ምስ ኦዲየንስ ገለ መሓገዘና ማለት እዩ። ነቶም ግሪድስ ተፈጢሮም ዘለዉ ንምፍጣር ግሪድስ ጥራይ ዶ ይኮኑ? ሕጂ ከም ዝመስለኒ ከምኡ ግሪድስ ክፈጢርካ ሕጂ ገለ ኣብቲ ናይ ካሜራ ተመፂና ከማን ክንከይዶ ኢና ዳ እምበር ኣብኡ ሕጂ ካሜራ ብፍላይ ሙቭ ክገብር ከሎ ኣሎ ቲልት ገይሩ ገለ ዝገበሮ ሕጂ ፅቡቅ ኣብ ገለ ማለት እዩ። እምበር ዝበዝሐ እንድሕር ርኢኻዮስ እቲ ተሰሪዑ ዘሎ ሲሜትሪካሊ ጠጠው ኢሉ ኤን ብካሜራ እውን ኣይስበርን እዩ፣ ጊምባል ተታሒዙ ዘሎ። ስለዚ እቲ መልእኽቱ ኣንፃር ናይቲ ዝወሓዘ ሓሳባት ናይቲ ደርፊ ይኸውን ኣሎ ማለት እዩ። እሳ ጥራይ እታ ሴቲን ተኻሊእስ ከም ምከና ተኣሽሙ፣ ድሓር ኣሎ ገዛ ከዓ ተን ኣዶኖ እቲ ነተን ፊኒስትራ ኢሉ ድሓር፣ ብዛዕባ እታ ጓል ድሓር፣ ምስ ዲኣር ምስ ተራኸብና ዳ ኔክስት ታይም ገለ ንዕለሉ ገለ ንኸውን እምበር፣ ዓራት ይቕይር እዩ ሰዓረ። እቲ ብዙሕ ክልተ ሰለስተ ዝኾና ገለስ ይቕይር እዩ። ኣዶኖ ነቲ ዝምችኦ ነቲ ደልይዎ ዘሎ ነገራት እዩ። እቲ ፈለማ ክትስእ ከሎ እታ ገዛ ዝነበራ፣ እታ ድሓር መጋዚን ሒዙ ዝነበራ ገዛን ሓደ ዓይነት ገዛ ኣይኮነን። ኦኬ። ሕጂ ዝተፈላለየ እዩ። ኣዶኖ ሕጂ ነቲ ዝምችኦ፣ ነቲ ድሓር ገለ ዘድልዮ ነገራት ሓሲቡ ገለ ይገብሮ ስለ ዝነበረ፣ ሕጂ ኣብኡታት ከም ምከና ኢልካ ኣነ ከብለወሉ ኣየብልኒ። ሕጂ ፊኒስትራ ተደልዩ፣ እታ ገዛ ፊኒስትራ ተዘይደልዩ፣ እታ ጓል ከምዚ ገለ ዓይነት ቅርፂ ሒዛ ኣብቲ ፊኒስትራ ጠጠው ክትብል ከላ፣ ፊኒስትራ ዘለዋ ገዛ ተድልያ። ናብ ሕጂ ግፍሕ ድበለት ገለ ገለ። እታ ቀዳይት ገዝኡ ናይ ሰዓረ ተርኢናያ፣ ኣብ ሕልሚ ክትስእ ከሎ፣ እታ ድሓር መጋዚን እንዳንበበ ድሪኣ ገዛ፣ ሓደ ዓይነት፣ ሓደ ገዛ ኣይኮናን። ሓደ እቲ ዓራት ንባዕሉ ኣላ ኣልቺ፣ ኣብታ መጋዚን ደንብባ በዚ ተኣሽሙላ። ተወሳኺ ኣብኡ ፍሬም ኣላ፣ ናይቶም ስድራ ድያ፣ I don't know፣ ናይቶም ገዛ ፍሬም ገለ፣ I don't know፣ ክትኣቱ ነይርዋ ድዩ፣ ክትወፅእ ነይርዋ፣ መን እዮም ስድርኡ ክኾኑ ይኽእሉ ዶ፣ ገለ ድብል ዝኾነ ካሊእ ከምዚ ምኽንያታት ክቐርብ ስለ ዝኽእል፣ ግን ሓንቲ ዘይተድሊ ተቐመጠት ፍሬም ኣላ። ሓንቲ ኣብኣ ተወሳኺ ክንዛረበላ፣ ዋላ ዳኒ ምስ መፀ ክንዛረበላ ደስ ትብለኒ ፓርት፣ ብዛዕባ እታ ጓል እዩ። ኣብ ዳይሬክቲንግ ኢና ንመፅእ ንዛረብ ዘለና። እታ ጓል እንታይ ዓይነት ካራክተር እያ ትሒዝዋ ገለ ክሳብ ግር ዝበለትኒ ዝገበራ እንታይ እዩ? ሓደ ብሓሳባትካ ወይ ኣብ ሕልናኻ ዝቕጀለካ ነገራት ሪፕረዘንት ትገብር ከለኻ ምስ ኣቑሑት ኣታችመንት የብሉን። ምስ ነገራት ከተተሓሕዞ ኣይትኽእልን ኢኻ ገለ ተረዲእኻኒ? መንፈስ ኢልካ ንኣብነት መንፈስ ክሕዝ ኣይክእልን እዩ ወይ ገለ ትብል ማለት እዩ። ስለዚ ወይ ብኣካል ተሎ ከዓ፣ ፕራክቲካል ኣሎ እቲ ሰብ ትብል ማለት እዩ። ሕጂ ኣነ ኣብኣ ዝረኣኹ እታ መጋረጃ ገለ ትኸፍታ እታ ጓል ነው። መጋረጃ ክሳብ ትኸፍት እንድሕር በፂሓስ ኣላ ብኣካል ማለት እዩ። ተረዲእኻኒ? ኤን ትስወር ከዓ ትሪኣ። ስለዚስ ዝኾነ ምትሃታዊ ሓይሊ ዘለዋ እታ ጓል ወላ ገለስ ብዛዕባስ ክንዛረብ ደስ ምበለኒ ኣብቲ ዝመፅእ፣ ምስ ዳኒ። ምክንያቱስ ካብ ደይተፀበኽዎ እዩ። ዋላ ምትእሳር እውን ኣብኒ ማለት እዩ። ብሕልሚ ጥራይ ድዩ ወይ ብሕልና ጥራይ ድዩ እንዳበልናስ፣ ደን ኣብኡ ግን መፅያ ፕራክቲካሊ ማዕፆ ፊኒስትራ እያ መጋረጃ ትኸፍቶ ማለት እዩ። ድሕሪ መጋረጃ ዝኸፍት ሰብ መፂካ ከዓ፣ ስለዚ እቲ ሰብ እንታይ ኮይኑ ኣሎ ኢልካ ትሓስብ ኣለኻ። እቲ ሓደ ወይ ምትሃታዊ ሓይሊ ኣለዋ ወይ ምትሃታዊ ሓይሊ ዘለዎ መንፈስ ወይ ስፕሪት ንብሎ ከማን ነገራት ክጭብጥ ኣይክእልን እዩ፣ ዩዥዋሊ ካብ ንሪኦም ነገራት ማለት። ስለዚ ኣብኣ ቁሩብ ኮንትራዲክት ዝኾነት እዋ፣ ኣነ ኣብኣ ክውስኸልካ፣ ሰዓረ መስተ፣ ሽጋራን ሒዙ ጂን እንዳሰተየ ገለ ከሎ፣ እቲ ኢማጂኔሽን ዝገብሮ እንድያ እታ ጓል ትመጽእ። ኣብኡ ኣሎ ሕጂ ጥራዝን ፒሮን ገለ ኣለዋ ከዓ። I don't know፣ እዚአን ንዓይ ምርዳእ ኣብየና። ሓሳባቱ ድዩ ክጽሕፍ ፈቲኑ፣ ሓሳባቱ ድዩ ኣብይዎ? I don't know፣ እተቐመጠ ኣለዋ፣ ፒሮን ወረቐትን ገለ ኣለዋ፣ ገለ መለ። ኣይጽሕፍን እዩ ከዓ። ወላ ሓንቲ ከዓ ንዕኡ ተኣሽሙ የብሎን እዩ ገለ መለ። ምሻሎ፣ ከምዚ ጃስ ኣብቲ መስተን ኣብቲ ሽጋራን ተደጋጋሚ ሽጋራን ክሰቲ እንተዘይኮይኑ ክጥቀመሉ ኣይንርእን። እንታይ እዩ ቁሩብ ኣብኡ ኣቐሚጥዎ፣ ምስኡ ድሓር ዲቴይልስ ገለ ክንዛረበሉ ገለ ንኽእል ኢና። እሞ መደብና ኣብዚ ክንዛዝም ኢና። ከምቲ ክትህቡና ዝጸናሕኩም ናይዛ ቪድዮ ክሊፕ ሓፈሻዊ ኣረዳድኣ ከም ዝተዓዘብናዮ፣ ተዓዘብትና እውን ብወገንኩም ናትኩም ሓሳባት ክህልወኩም ይኽእል እዩ። ምስዚ ሃየስትና ክህቡና ዝጸንሑ ርእይቶ እውን ብዙሕ ትምህርቲ ረኺብኩም ክትኮኑ ተስፋ ይገብር። እሞ ኣዝየ ነመስግን፣ የቐንየልና። ኣብ ቀጻሊ ምስ ዳይሬክተር እዩ ክኸውን ምርኻብና ማለት እዩ። ጽቡቕ እዩ። ብሓፈሻ እቲ መሰረቱ ኣነ ኣብዚኣ ኣጋጣሚ ክዛረበሉ ዝደሊ፣ ኩላትና ኣብቲ ስራሕ ኣብቲ ዓውዲ ኣለና። ንኣብነት ኣብ ዳይሬክቲንግ ክሊፕ ነጥፍ እንድሕር ኣለኹ ኮይነ፣ እቲ ተበግሶ በዚ ኣጋጣሚ እዚ ነዚ ናትኪ ሾው ከመስግኖ ይደሊ። ከምዚ ዓይነት ንሕና ከም ኤርትራውያን ኣርቲስት ተኣራሪምና ሓደ ደረጃ ኣብ ስነ ጥበብ ለውጢ ክነምጽእ ከም ተበግሶ ምውሳዱ መጀመርታ ከድንቖ ይደሊ። ብዓቢኡ ግን ንኣብነት ዲኣር ዳኒሲ ፍቓደኛ ኮይኑ ናብዚ መድረኽ እዚ ክመጽእ እየ ኢሉ ድሉው ኮይኑ ነቲ እሱ ዘቕረቦ ስራሓት ናብ ህየሳ ምቕራቡ፣ እዚ ኣዝዩ ኣዝዩ ተራእዩ ዘይፈልጥ ክድነቕ ዝግብኦ ተርእዮ እዩ ካብ ሃገርና ማለት እዩ። ትሪኦ ከለኻ ኣይተንክፉኒ በሃላይ ሕብረተሰብና፣ ነቐፌታ ዳርጋ ብዙሕ ኣርቲስት ኣብ ዓድና ኣይፈትዎን እዩ፣ ኣይማዕበለን ከዓ ጸኒሑ። ንሕና እውን ኣብዚ ክትነቅፍ ከለና ንሕና ኣብ ግምት ደየእተናዮ ነገር ኣሎ ማለት ግን ኣይኮነን። ከዓ ንዛረብ ከለና እቲ ውሁብ ኩነታት ኣብ ግምት ብምእታው እዩ። ኣሎ ናይ ባጀት ሕፅረት ኣሎ፣ ብርዱእ ምኽንያት ዝመፅእ ጉድለታት ማለት እዩ። ናይ ግዜ ኣሎ። ንኣብነት ሰት ዲዛይን ክንብል ከለናስ ዲዛይን ዝተገብረት ሓንቲ ቦታ እያ እምበር እታ ሰዓረ ዝዋሳኣላ ዝነበረት ገዛስ መንበሪ ገዛ ናይ ሰብ ኢና ከይድና ንስእል። እዚ ሕጂ ብግምት ክኣቱ ዘለዎ ነገር እዩ። ብሓፂሩ ኣብ ክሪቲዝም እቲ ዘለኻዮ ኢቨንት እውን ኣብ ግምት እእትወልካ እዩ። እዚ ከማን ኤርትራውያን ኣርቲስት ኮይኖም ነዚ ኩሉ ብድሆ በዲሆም ከምዚ ዓይነት ፍርያት የፍርዩልና ምህላዎም ግን ከምዚ ስለ ዝኾነ ከዓ ትም ኢልካ ድሕለፍ ክኸውን ከዓ የብሉን። ክህየስ ክኽእል ኣለዎ። ኣነ እውን ተራይ ክፅበ እየ። ንዓይ እውን ኣብ ስራሕኹም ስራሓት ክህየስን ትፅቢት ትገብር ኣለኹ። ምውርዛይ ገለ ክኸውን ስለ ዘይብሉ ነንሕድሕድና ተኣራሪብና ሓደ ኣብ ስነ ጥበብ ለውጢ ክነምፅእ ዝብል ትፅቢት ሕልምን ኣለኒ፣ ራእይ ኣለኒ። ክሪቲዝም ከዓኒ ጌትኪፐርስ ኦፍ ኣርት እዮም ዝበሃሉ፣ ሓለውቲ ማዕፆ እዮም ነቲ ናይ ስነ ጥበብ። እሲ ወላ ሓንቲ ዝገብሮ ነገር የብሎም። እንተዘይወሲኾምኻ፣ እንተዘይኣልቢዖምኻ ኣይጎድኡኻን እዮም ማለት እየ፣ ኣዕንዉኻን እዮም ማለት እየ። ሕጂ ብፍላይ ኮንስትራክቲቭ ወይ ሃናፂ ዝኾነ ክሪቲዝም ኮይኑ ቀሪቡ ነቲ ኣርቲስት ኦፖርቹኒቲ ፈጢሩሉ ኢን ሚን ተባሂል ካብ ስራሕካ ለውጢ ተምፅኣሉ ክኸውን ናተይ ትፅቢት እዩ። ብከምዚ ክቕፀል ንስኹም እውን ብከምዚ ክትቅፅልዎ በዚ ኣጋጣሚ እዚ የተባብዕ ማለት እዩ። ኢልዎ እዩ ኩሉ። ግን ከምዚ እታ ናይ ምብህሃል መድረኽ እንድያ እዚኣ። ከምዚ ክንዋቃቀስ ነንሕድሕድና ተኣሽሙ ክንገብር ዘይኮናስ፣ ስርሐይ ኣነ ነዚ ይመስል ኢልካ ምስ ኩሉ ጋዕገልጠሙ ማለት ምስ ኩሉ ሽግራቱ ምስ ኩሉ ገለመለ ሓደ ስራሕ ተሰሪሕካ ከምዚ ዓይነት መድረኽ ክመፅእ ከሎ ከምዚ እታ ዊል እታ ሰናይ ድሌት ናይቲ ሰብ ብጣዕሚ እያ ተብል። ልዕሊ ኩሉ ከዓ ኔክስት ታይም ዲኣር ብዛዕባ ስርሑ ምሳና ክዘራረብ ምዃኑ ስለ ዝነገርክና ንዑ ጥራይ እየ ደመስግኖ። ንዓኻ ከዓ ከምዚ ዓይነት መደብ ምግባር። ቴንክ ዩ። እምበኣርከስ ክቡራት ተዓዘብትና ንሎሚ ዝበልናዮ ህየሳ ኣብዚ ክንዛዝም ኢና። ኣብ ዝመፅእ ዘሎ ሰሙን ምስ ዳይሬክተር ናይዛ ስራሕ ኢና ክንዛረብ። ዳይሬክተር ምስዚ ቀሪቡ ዘሎ ህየሳ ዘለዎ ሓሳባት ከምኡ እውን ሃየስትና ዘይነፀረሎም ሕቶታት ንኽሓትዎ ኣብ ዝመፅእ ሰሙን ምስ ዳይሬክተር ናይዛ ስራሕ ዲኣር ስዊት ጄ ኢና ክንራኸብ። ስለቲ ምሳና ሓቢርኩም ምስታፍኩም ኣዚና ነመስግን። ኣብ ዝመፅእ ምስ ዳይሬክተር ዘለና ርክብ፣ ሃየስትን ዳይሬክተርን ዘለና ርክብ ክሳብ ንራኸብ ንኩልኹም ኣብ ዘለኹሞ ሰላምን ጥዕናን እየ ዝምነየልኩም። ደሓን ቀንዩ። ቻው። ከምዚ ካሊእ ሮማንቲክ ዝኾነ ናቶም ኢቨንትስ ገለ ኣይንርእይን ኢና። እታ ሓንቲ ኣላ ትበሃል እውን እታ ኣቋውማ እታ ቢያቲ ሒዛ እግሩ ሰቒላ ኣብዚኣ እሳ ቁሩብ ትፅጋዕ እምበር መፀግዒ እውን የብላ። ነገራት ክትርድኦም ነገራት ክትርድኦም ኢኻ። ኣነ እታ ቀዳመይቲ እዚ ሰበይትኻ ክትዝክራ ትኽእል ኣብ ዓራታ፣ ኣብ ዓራት ክትዝክራ ተደይክኢልካ ኣብ ድኳን ትዝክራ ትኾንካ ንዓይ ፍቃድ እውን ኣይኮንካን። ኣተይ። እቲ ምሸት ምሸት እናፈሰሉ ጎደና በይናይ ተኸልኪለዮ። ደጋጊመዮ እንደገና። ኣቲ እንድዕሉ ዶሪኑ። ዓይነይ ብጉፉት እንደሞ እናርኤኹ ጋማ ክቆጻጺረሞ ከይፈተኹ ዋላ ንስኺ ፈተኺ ከምኡ ይደለኺ ኣብ ክንዲ ክንዳይ ክንዳኺ ሰብኣይ ደለኺ። ኣታ ኣነ ንመን እየ ንመን ዝነግሮ ኣታ ኸመይ ናበየ እንታይ ዝገብሮ ነዚ ክብል ድዩ ኣቲ ዝኹሉ ተጓዒዘ ነዚ ክብል ድዩ እምነት ልበይ ኣሚነ። One, one time. Anyone, one, one.